ንኣደይ ንገርዋ። ናይቲ ስደተኛ ደብዳበ ብሳሙኤል ኪዳነ ወዲ ዕቋር። ኣብ ከባቢ ሲቲ ፓርክ እዩ ኣብ ሕምብርቲ ኣስመራ። ድሮ መሬት ዓይኒ ሒዙ እዩ ነይሩ። ሕዳር ብምንባሩ መሬት ቀልጢፉ እዩ ጸልሚቱ። ከምቲ ምስላ እውን ዝሕብሮ፣ ሕዳር ኣብ ዝመሰየካ ምሕዳር እዩ ነገራቱ። ነበርቲ ከተማ ኣስመራ ግን ጸሓይ ኣፍሪሓቶም ከም ዝወዓለት፣ መሬት ምስ ዓረበ ተውዛሕዛሕ ክብሉ ጀሚሮም ነበሩ። ማእከል ከተማ ብሰባት ክመልእ ጀሚሩ ነበረ። ደቂ ኣስመራ ከምኡ እዮም። መሬት ምስ ዓረበ ከካብ ዝወዓልዎ ናብ ጎደና ሓርነትን ከባቢኦምን እዩ ዘብሉ። ነቲ ተፈታዊ ትርኢት ናይ ኣስመራ ኣርት ዴኮ እናስተማቐሩ ምስ ምኡዝ ክሊማ ናይ ኣስመራ ይራኸቡ። ካብ መንበሪ ቤተይ ምስ ወጻኹ መደበይ ናብ ስየ ኣስመራ ዝኾነት ኒያላ ሆቴል እዩ ነይሩ። ኒያላ ብሕትው ኢለ ሻሂ ክሰትየላ ዝመርጻ ሆቴል እያ። እታ ካብ ኣሰር ስነ ጥንቲ ዝተገለለት ሆቴል ኣብ ናይ ባር ሳሎና ኾንካ ቡን ሻሂ ክትብለላን ዝንበብ እንተተረኺቡ ክትቋሰየላን ምችእቲ እያ። ምስ ምኡዝ ክሊማ ኣስመራ እናተዘናጋዕኩ እየ ኣልቤርጎ ኢጣልያ ሓሊፈ ናብ ጎደና ሓርነት ገጸይ ኣቢለ። ኩነታት ኣየር ባህ ስለ ዝበለኒ ከም ሰገን እየ ብዘገም ዝምርሽ ነይረ። ጎራዙ ኣስመራ መሬት ቁሪ ክጅምር እንከሎ እየን ቆርበተን ከም ድርዒ ጎብየ ግዲ ኮይኑ ዝስምዐን ንቁሪ ብዘይከላኸል ክዳን ሸናዕ ክብላ ዝረኣያ። ቀጻሊ ብዓይነይ ዝርእየን ጎራዙት ኣስመራ። ቁሪ እምበር ንሰን ካብ ቁሪ ከም ዘይሃድማ። ጉዕዘይ ከምቲ ቀዲመ ዝሓበርክዎ ናብ ሆቴል ኒያላ ስለ ዝነበረ ኣብ ጎደና ሓርነት ምስ ረገጽኩ ንየማን ተዓጸፍኩ። ናብ ሸነኽ ሲቲ ፓርክ ማለት ጎደና ሰማእታት። ኣስመራ ከም ቀደማ ምስ ርግኣታ እያ ነይራ፣ ዋላ እውን ነበርታ። መሬት ዓይኒ ሓዘ። ከዋኽብቲ ሰማይ እታ ጋሪዳቶም ዝወዓለት ጸሓይ ግዲ ተኣልያትሎም ኣለና ብዘምስል ትርኢት መስመስ ክብሉ ጀመሩ። ዛሕሊ እምበር ደበና ኣብ ሰማይ ስለ ዘይነበረ ከዋኽብቲ ሰማይ ክረኣዩ ጀሚሮም እዮም። ኣስመራ ብምጭናቕ ጻዕቂ ትራፊክ ስለ ዘይትሕመ ሰብ ባልዲላ ብህድኣት እዮም መኪንኦም ዝመርሑ ነይሮም። በቲ ሰላማውን ባህርያውን መንብሮ ኣስመራ ኣስተንከርኩ። ናይታ ምሸት ተምሳጠይ ብርኽ ዝበለ እዩ ነይሩ። ብነብሱ ድማ በርሃውሃው ኢሉኒ። ናብ ሲቲ ፓርክ ተጸጋዕኩ። ንመስመር ጎደና ሰማእታት ሒዘ ናብቲ ንቤተ መንግስቲ ዝኸለለ ገፊሕ ናይ ልሙዕ ቦታ ዝረኣዮ ናይ ሓጺን ኣርኮ ዝሰለሞ ጸግዒ ሰጊረ መንገደይ ብምስላይ መረሽኩ። ነቲ ጎደና ናይ ዓንድታት ፓሎ መብራህትን ናይ ካብ ናብ ዝሕንበባ መካይን ብርሃንን ከም ግሩም ናይ ድግስ ክፍሊ እዩ ኣድሚቕዎ። ሕብር ብዙሕነት ዝነበሮ ሕምብር ጅሉ መብራህትታት ኣብቲ ጽሩይ ጎደና ወዲቑ ናቱ ዝኾነ ስሕበት ትርኢት እዩ ፈጢሩ ዝረአ። ጥንታዊት ናይ ኣርት ዴኮ ቺኔማ ሮማ ብጸጋማይ ጎነይ ተሓዲሳን ወቂባን ብፍሉይ መብራህትታት እናኽመስመሰት ኣብ ውሽጣን ገበላኣን ብዓማዊል ማሚቓ ብስግር ኣማዕደኽዋ። ናይ ምስትምቓር ወነይ ግዲ ገንፊሉ ኣስመራ በኹሪ ንዓይነይ ዝኾነት ኮይኑ እዩ ተሰሚዑኒ። ገለ ናይ ተምሳጥ ስምዒት ንውሽጠይ ድፍእ በሎ። ብጽባቐ ጎሳዕኩ። ምልኣት ጽባቐ ንኸስዐይ ከይተረፈ መለኦ። ጽባቐ እውን እባ ንባዕሉ ከም መግቢ ኮይኑ ንኸስዐይ መሊኡ። በልኩ ብውሽጠይ ናብ ውሽጠይ። ቶታል ንየማነይ ገዲፈ ናብ ቤት ፍርዲ ዞባ ማእከል ኣብ ዝሰገርኩሉ፣ ልክዕ ኣብ ፊት እቲ ናይ ፍትሒ ህንጻ ክበጽሕ የዒንተይ ገለ ኮለበ። ደጊመ ጠመትኩ። ብርግጽ የዒንተይ ኣይሓሰወን። ነታ የዒንተይ ዝሰሓበት ናይ ካኪ ፖስታ ደኒነ ኣልዓልክዋ። ምናልባት እውን ኣብ ከባቢየይ ዝወደቐቶ ከይህሉ ቀባሕባሕ በልኩ። በጋጣሚ ኣብታ መንገዲ ስሑው ምንቅስቓስ ናይ ሰብ ግዲ ነይሩ፣ ግዳሰ ዝህበኒ ኣይረኸብኩን። ብስርዓት ዘይተዓሸገት ዕብይ ዝበለት ካኪ ፖስታ እያ፣ ርዝን ዝበለት ድማ። ገንዘብ ከም ዘይከውን ርግጸኛ ነበርኩ። ምኽንያቱ ካብ ማዕረቲ ፖስታ ዝኸደ ቅርጺ ብዘይምርኣየይ። ውሁብ ግምት ነበረኒ። እታ ካኪ ናይ መንግስታዊ ወይ እውን ውልቃዊ ሰነድ ከም ዝነበራ። ንቑሩብ ካልኢታት ደውደው በልኩ። ገለ ጠፊእኒ ወይ ወዲቑኒ ዝብል እንተረኸብኩ። ዝሓተኒ ግን ፈጺመ ኣይረኸብኩን። ነታ ካኪ ኣብ ኢደይ ሒዘያ እንከለኹ፣ ኩሉ ሰብ ረጊጽኒ ይሓልፍ ነበረ። ድሕሪ ገለ ደቓይቕ ኣነ እውን መንገደይ ቀጸልኩ። እታ ፖስጣ ግን ኣመናያ ከቢዳትኒ። ልክዕ ከም ከቢድ ጾር ብወለንታይ ዝተቐበልኩ። ኣብ መንገደይ ሓደ ሓሳብ መጸኒ። ነታ ወዲቓ ዝረኸብክዋ ናይ ካኪ ፖስጣ ብሓገዝ ፖሊስ ወይ እውን በቲ ኣብ ውሽጢ እታ ፖስጣ ዝጸንሓኒ ኣድራሻ ናብ ዋናኣ ከብጽሓ ምስ ነብሰይ ቃል ኣተኹ። እዋን መስዩ ስለ ዝነበረ ግን ኩሉ ነገር ጸሓይ ምስ በረቐ ክዓሞ ብምውጣን ናብ መበገሲ ጉዕዘይ ኒያላ ሆቴል ኣምራሕኩ። ነታ ዝወደቐትኒ ካኪ ኣብ መንጎ ከንብባ ዝሓዝክዋ መጽሓፍ ኣእተኽዋ። ኣብ ደሴት ሽዳ ክበጽሕ እንከለኹ ሓሳበይ ብዛዕባ እታ ሰታሪት ስለ ዝነበረ ነስመራ ብግዜ ምሸት ናይ ምስትምቓር ወልፈይ ምሳይ ኣይነበረን። ነታ ብቕርጺ ረድዮ ዝተሃንጸት ህንጻ ባርዚሊ ግዳሰ ከይሃብክዋ ሓለፍኩ። ጥበብ ኣሰራርሓ ህንጻ ባርዚሊ ኣመና እኳ ዝምሰጠሉ እንተነበረ፣ ብሰንኪ እታ ወዲቓ ዝረኸብክዋ ደብዳቤ ናይ ምስትምቓር ሃመይ ስለ ዝተመንዛዕኩ እየ ንህንጻ ባርዚሊ ግዲ ከይገበርኩላ ናብ ክዘናግዓላ ዝመረጽክዋ ኒያላ ሆቴል ዝበጻሕኩ። ልደት ሰጊረ ብሸነኽ ጸጋም ኣብ ዝርከብ ሳሎን ኮፍ በልኩ። ኣብ ታሕተዋይ ናይ ባርን መቐበሊ ጋይሽን ክፍሊ ብዝሒ ዓሚል ኣይነበረን። ኣብ ካልኣይ ደርቢ ናይቲ ህንጻ ባህላውን ዘበናውን ቤት መግቢ ምስ ባህላዊ ናይ ቡን ወግዒ ጀሚሩ ስለ ዝነበረ፣ ዝበዝሕ ዓሚል ኒያላ ንባር ገዲፉ ናብ ካልኣይ ደርቢ ዝመጽእ ነይሩ። ኣነ ግን እቲ ምቹእ ናይ ታሕተዋይ ደርቢ ሳሎን ግዲ ምስ ምንባብ ምቹእኒ፣ ንብሕተይ ኣብ ናይ ስድራ ዝሕዝ ጋሕታን ሳሎነይ ኮፍ ኢለ። በቲ ኮፍ ዝበልክዎ ሳሎን ንግዳም ዘርኢ ቬትሮ ስለ ዝነበረ፣ ኩርናዕ ምርጫይ ድንቂ ኮይኑ ተሰምዓኒ። ኣይጸላእክዎን እውን። ኣብ መንጎ ምንባበይ ነተን ኣብ ጎደና ሰማእታት ኔኖ ጀው ዝብላ ዝነበራ መካይን ምዕዛብ ባህታ እዩ ዝፈጥረለይ ነይሩ። ዝኣዘዝክዋ ጸላም ማክያቶ ኒያላ ምስ መጸትኒ፣ ምስ ንባብ ከቋስያ ብምሕሳበይ ናብታ ኣብ ጎነይ ዝነበረት መጽሓፈይ ኣቋመትኩ። ሽዑ እየ ደጊመ ነታ ኣብ መንጎ መጽሓፍ ዝኣተወት ዓባይ ናይ ካኪ ሰታሪት ዝረኣኽዋ። ካብ መንጎ እታ መጽሓፍ ብምውጻእ ንትርኢት ገበራ ብየዒንተይ ኮለልክዎ። ብርግጽ ዝኾነ ናይ ገበር ጽሑፍ ኣይነበራን። ክፍቲ ምዃና እውን ደጊመ ኣረጋገጽኩ። ኣብ ኣእዳወይ ንገለ ደቓይቕ ሓዝክዋ፣ ክሳብ ማክያቶይ ትዝሕል። ሃንደበት ግን ናብቲ ብቅድመይ ተረብሪቡ ዝነበረ ርሒብ ጣውላ ኣቐመጥክዋ። ስለምንታይ ከምኡ ገይረ ንዓይ ንጹር ኣይነበረን። ውሽጣ ዝሰተሮ ክፈልጥ ከም ዝደለኹ፣ ህንጡይነት ከም ዝነበረኒ ግን ኣእምሮይ ዝምስክሮ ሓቂ እዩ። ዝኣዘዝክዋ ማክያቶ ንኣሳሳይት ደጊምኪ ውዒለይ እንከይበልኩ ፊትፊት ኢለ ጨለጥክዋ። ምስትምቓረይ ግን ከም ቀደሙ ኣይነበረን። ማክያቶ ኣስመራ እናካፋኻዮ ከተስተማቕሮ እዩ ዝጥዕመካ። ኣነ ግን ኣብታ ምሸት ከምኡ ኣይገበርኩን። ምኽንያት ነይሩኒ እዩ። ማእከል ሓሳባተይ ምስታ ወዲቓ ዝረኸብክዋ ሰታሪት ስለ ዝነበረ። ዓቕሊ ክውሕደኒ ጀመረ። ነታ ወዲቓ ዝረኸብክዋ ሰታሪት ኣብ ውሽጣ እንታይ ከም ዝጸረት ክፈልጥ ተሃንጠኹ። ናብ ፖሊስ ኣረክባ ዝብል ሕልናዊ ወቐሳ ድማ ኣብ ኣእምሮይ ደወለ። ምስ ድሌትን ሕልናን ውግእ ተጸመድኩ። ምጉት ሕልና ሓያል እዩ። ንገለ ደቓይቕ ዝኾነ ከይወሰንኩ ብምዕዛም ነዊሕ ኣሰላሰልኩ። ንነብሰይ ከም ሓደ ዓማጺ ስለ ዝሓሰብክዋ ርእሰ ወቐሳ ጎብኣኒ። ጸኒሐ ግን ንድሌተይ ዘሳኽዕ ምኽኒት ፈጠርኩ። ኣንቢበ ትሕዝቶኡ ብምፍላጥ ንዝምልከቶ ኣካል የረክቦ፣ በለ ናይ ህንጡይነት ምንባብ መንፈሰይ። ንሱ እውን ሰዓረ። ነታ ኣብ ጣውላ ዝነበረት ሰታሪት ብዓይኒ ኣድናቖት ጠመትክዋ። ናይ ሓድሽ ነገር ምርኣይን ምንባብን ዊንታይ ኣሻዋ ዓረገ። ኣብ ውሽጢ እታ ሰታሪት ዝነበረ ድርዳር ወረቐት ምስጢሩ ንኽፈልጥ ክቱር ህንጡይነት ዓሰለኒ። ኢደይ ሰዲደ ድማ ነታ ካኪ ኣልዓልክዋ። ዘገርም ነገር ግን፣ ከምቲ ሓደ ሰራቒ ዝኾነ ሰብ ከይረኣዮ ዋላ ሕልንኡ ቀሲብዎ ቆላሕላሕ ዝብል፣ ኣነ እውን ከም ዝሰርቕ ዘለኹ ኣብ ዙርያይ ቆላሕላሕ በልኩ። ኣብ ዙርያይ ግን ናባይ ዝጥምት ብፍጹም ኣይነበረን። ኩሉ ኣብቲ ሆቴል ዝእንገድ ዝነበረ ኣብ ወወግዒኡ ተጸሚዱ ነይሩ። ነታ ሰታሪት ጋሊሄ ናብ ውሽጣ ምስ ጠመትኩ፣ ልዕሊ 20 ቆጽሊ ወረቐት ዝኸውን የዒንተይ ተዓዘበ። ቀልጥፍ ኢለ ካብ ሰፈሩ ኣውጻእክዎ ነቲ ቆጽሊ ወረቐት። ከም ግምተይ ኣይጸናሓንን። ጽሕፈት ናይቲ ወረቓቕቲ ብኢድ ዝተጻሕፈ ኮይኑ እዩ ጸኒሑኒ። ብብሉጽ ናይ ኢድ ጽሕፈት ዝተወቀረን ብደሚቕ ብርዒ ዝተሰነደን። ነታ ብላዕሊ ዝነበረት ቆጽሊ ወረቐት ኣተኲረ ጠመትክዋ። ኣቓልቦይ ዝስሕብ ኣርእስቲ ኣብ ዝባን እቲ ናይ መጀመርታ መስመር ኣንበብኩ። ነደይ ንገርዋ ዝብል ብፍሩይ ዝተጻሕፈን ዝተሰመሮን ኣርእስቲ። እቲ ወረቓቕቲ ናይ ደረስቲ ፈጠራዊ ዕዮ ከይከውን ጠርጠርኩ። ዝነበረኒ ናይ ሕልና ወቐሳ ካብ ነብሰይ ብንን በለ። ፈጠራዊ ልቢ ወለድ ካብ ካልእ ውልቃዊ ሰነድ ግዲ ኣቕሊለዮ መስለኒ፣ ብዘይ ስክፍታ ከንብብ ጀመርኩ። ናይ ምንባብ ሸውሃተይ ጋህ ኢሉ ተራሕወ። ኣርእስቱ እውን ንኸተንብቦ ዝቕስብ ኮይኑ እዩ ንኸንብብ ካልኣዊ ድፍረት ዝኾነኒ። ብህስስ ዝበለ ብርሃን ናይ ኒያላ ሆቴል ተሰንየ ከንብብ ጀመርኩ። ካብቲ ኣብ ስደት ዝነብር ዓርክኹም እየ። ትማሊ ኣብ ሕምብርቲ ዓደይ ምሳኹም ዝነበርኩ፣ ሎሚ ግን ከም ምሉእ ዜጋ ዘይኮንኩ፣ ከም ስደተኛ ዝጽዋዕ ዘለኹ መተዓብይትኹም። መን ምዃነይ ስመይ ከይጠቐስኩ ፈሊጥኩምኒ፣ ኣለሊኹምኒ ክትኮኑ ርሒብ ግምት እዩ ዘለኒ። ሰላምታ ኣይረሳዕኩን። ግን ሰላመይ ዝዘረግኩ፣ ብስክፍታ ዝነብር ስደተኛ ስለ ዝኾንኩ፣ ኣብ ዘይሰላም ኮይነ እየ ሰላመይ ዝልእኽ ዘለኹ። ንቡር ከይተርፍ ግን የስተንፍስ ስለ ዘለኹ፣ ንፈጣሪየይ እናመስገንኩ፣ ዕዙዝ ሰላምታ ይብጻሕኩም። ሰላምታ ስደተኛ ዓርክኹም። ኩነታት ጥዕናይ ምስ እትሓቱ፣ ስጋይ እምበር መንፈሰይን ኣእምሮይን ፍጹም ጥዕና የብሉን። መንፈሳውን ኣእምራውን ጥዕና ዘይብሉ ስጋ ምዉት ስለ ዝኾነ። ስለምንታይ ግን ኣብ ደብዳበ ሕማቕ ይብል ኣሎ ትብሉ ትኾኑ። ግን እቲ ውሁብ ሓቂ ንሱ ስለ ዝኾነ እየ ብግህዶ ዝሕብረኩም ዘለኹ። ንስኹም ካባይ ንላዕሊ ወነንቲ ምሉእ ጥዕና ምዃንኩም ርግጸኛ እየ። ብኸመይ ኣይትበሉኒ። ብዙሕ ምኽንያት እዩ ዘለኒ። ንስኹም ከብደይ ሓሚመ እንተኢልኩም፣ እተን ፈውሰይ ፈውሲ ዓሻ ኢለን ኣዴታትና ሓመኹሽቲ በጽቢጸን ዘስትያኹም ፍቱን መድሃኒት እዩ ዝኾነኩም። ፈጣሪ ብጎነን ስለ ዘሎ። ወይ እውን ጸበል ኣስትየን የህድኣኹም። እምነተን ምሉእ ስለ ዝኾነ ምሉእ ምሕረት ትረኽቡ። ዝኣመንካሉ ንኹሉ ፈውሲ ስለ ዝኸውን። ብኣውርኡ እውን ኩሉ ናይ ባህርን ካብ ባህርን ስለ ዝኾነ። ኣነ ግን ከብደይ ምስ ዝሓምም ኣብ ቀረባይ ክሳብ ሕክምና ዝበጽሕ እኳ ዘርግኣኒ ነይረክብ። ባዕለይ ብባዕለይ ናብ ሕክምና እየ ዝጎይ። ሽዑ ብእምነት ዝተላዕጠጠ ጸበል ዘይኮነስ፣ ካበይ ከም ዝተመስርሐ ዘይፈልጦ ብልቃጥ ሽሮቦ እዩ ዝእዘዘለይ። እታ ብቑልዕነተይ ሩሓ ሞሊቓ ከብደይ ብጸበል ትደርዝ ዝነበረት ኣደይ ኣብ ጎነይ የላን። እተን ፈውሲ ቅርጸት እናበላ ጨው በጽቢጸን ዘስተያኒ ጎረባብትና፣ ዋላ ቁሊሕ እንተበልክወን ዝፈልጦ ሽተአን እውን ኣብ ዙርያይ የለን። ብኸመይ ደኣ እሞ ወናኒ ምሉእ ጥዕና ክኸውን ትጽበዩ? ንዝሓመመ ምሕረት የውርደልካ ኣብ ዘይበሃላ ሃገር እናተቐመጥኩ ከመይ ኢሉ ምሕረት ክወርደኒ? ኩሉ ግን ነደይ ንገርዋ። ክገርመኩም መተዓብይቲ፣ ብዕረፍቲ ዘይብሉ ስራሕ፣ ዋላ እውን እዛ ርእሰይ ትሕመም፣ ርእሰይ ዘይቆጽሮ ኸኒና እምበር፣ እዝግሄር ዝፈልጦ ማይ ድጋም መኣስ ብቐሊሉ ዝርከቦ ኮይኑ። ባህላውን ሃይማኖታውን ስርዓት ፍወሳ ዓደይ ምስ ኩሉ ገፈላቱ፣ ሕጂ ርሒቐ ምስ ከድኩ ብሂገዮ። ኣብዚ ሰብ ዝሰርሖ መድሃኒት እምበር፣ እዝጋብሄር ዝውክሎ ፈውሲ የለን። እመኑኒ፣ ዘጋንን ዘለኹ ከይመስለኩም። ኣደይ ወላዲተይ ግን፣ ወደይ ዓዲ ሰብ ኣትይለይ ትብል ኣላ ሰሚዐ። በጃኹም ንገርዋ። በጃኹም ጽንዓት ይሃብኪ በልዋ። ኣነ ዓዲ ሰብ ዘይኮነ፣ ኣነ ኣብ ነብሰ ፍትወት ዝነገሱ፣ ንብጻይካ ከም ነብስኻ ዘይተፍቅረሉ፣ ንዓይ እምበር ንብጻይ ኣብ ዘይትብለሉ ዓዲ ዘተንፍሶ ሬሳ እየ ዘለኹ። ኣብ ዓዲ ስስዕቲ ዝሕላገቱ ዓዲ እየ ዝነብር ዘለኹ። ሓደራኹም ነደይ ንገርዋ። ንገርዋ ነደይ። እናስተንፈስኩ ካብ ሰብኣዊ ክብሪ ከም ዝተገለልኩ። ንገርዋ ነደይ። ነደይ ኮፍ ኣቢልኩም ኣውግዕዋ።